ክቡራትን ክቡራንን ተኸታተልትና፣ ካብዚ ብምቕጻል እምበኣር ቀሪብናዮ ዘለና ንኡስ መደብ ህርመት እዩ ክኸውን። ንሎሚ ጋሻ ህርመት ኢና ቀሪብናልኩም ዘለና። ብቐጻሊ ኣብ ምዝዛም ትሕዝቶና እንሕብሮ ቴሌፎን ስራሕና፣ ዝተፈላለየ ርእይቶታት፣ ሓሳባት ትህቡና ኢኹም። ንሕና እውን ንቕበል ኢና። ሓደ ካብኡ ናይ ቀደም ድምጻውያን ሃገርና ኣብ ሜዳ ዝነበሮም ስራሕ፣ ከምኡ እውን ድሕሪ ናጽነት ዘበርከትዎ ዕዮን ካልእን ዳህስሱልና ዝብል ርእይቶታት ይመጸና እዩ። ርኸቡ ይትስኣኑ ክቡራት ተኸታተልትና። ንሎሚ ዕድምቲ ጋሻና ኣብ ስቱድዮና ዓዲምናያ ዘለና ገዲም ድምጻዊት ሓጃይት መንደላይ ክትከውን ብዙሕ ዕዮ ካብ ዘበርከታ ድምጻውያን ሃገርና እያ። ምስኣ እነካይዶ ዕላል ገለ ካብቲ ብዙሕ ስርሓ ማለት እዩ። ምሳና ሓቢርኩም ክትከታተልዎ ብኽብሪ ይዕድም። ሓጃይት፣ እንቋዕ ደሓን መጻኺ። ዕድመይ ብምኽባርኪ የቐንየለይ። የቐንየለይ ማክዳ ጓለይ። ነዚ ዕድመ እዚ ሓሲብኪ፣ ብዛዕባይ ዘኪርኪ፣ ምስ መሳርሕትኺ ነዚ ዕድመ እዚ ዘብቅዓኒ ኣምላኽ ይመስገን። ንዓኹም ከኣ ክብሪ ይሃብኩም። ሕራይ ሓጃይት፣ የቐንየልና። እስከ ቅድሚ ካብቲ ብዙሕ ስራሕኪ ምድህሳስና፣ ናብ ስነ ጥበብ ደርፊ መዓስ ኢኺ ኣቲኺ? ምኽንያቱ ገለ ጽንጽንታ ኣብ ሜዳ ኣይኮነትን ጀሚራቶ ስነ ጥበብ ዝብል ዕላላት ይሰሚዐ እሞ፣ እስከ መዓስ ኢኺ ጀሚርክዮ ስራሕ ስነ ጥበብ? ኣነ ስነ ጥበብሲ ሜዳ እየ እንተበልኩ ኣየጋነንኩን። ምኽንያቱ ኣብ ምጅማረይ ክጻወት ኣብቲ ዕድመ ቁሩብ ክሳይ ዘበለሉ እዋን ስለ ዝወጻእኹ፣ ጀሚረዮ እምበር፣ ማለትሲ ኣብኡ ተጻዊተ እየ ክብል ኣይክእልን እየ። ግን እቲ ስምዒት ዝተደበቐ ስምዒት ነይሩ ማለት እዩ። ምኽንያቱ ምስ ምዕባይካ ደድሕሪኦም እንዳኸድካ ክትጻወት፣ ኣብ ጸወታታት ክትርኢ ክትሰምዕ፣ መብዛሕትኡ ግዜ ብልምዲ ምስ ዓበይቲ እንዳተጸናጸንኩ እየ ዓብየ ኣነ። ኣብ ምጅማር ናይ ስነ ጥበብ ግን መሰረቱ፣ እቲ ስነ ጥበብ ሰፊሕ እንድዩ። ኣብ ደርፊ ጥራይ ዘይኮነስ ናይ ኢደ ጥበብ ዝያዳ መጀመርያ ካብ 81 ኣትሒዘ ናይ ኢደ ጥበብ እሳተፍ ነይረ። ኣብቲ ናይ ኢደ ጥበብ ክሳየይ ግን፣ 81 ወርሒ 11 ዕለት 27 ኣቢሉ ንዓራግ መጽእ። ንዓራግ መጺኤ እውን ልክዕ ኣብ ደርፊ ኣይኣተኹን፣ ኣብ ስነ ጥበብ እየ። ናይ ካይላ፣ ናይ ዕንቁ፣ ናይ ላኻ፣ ናይ ኩሉ ስራሓት ኣብ ስነ ጥበብ ዝበሃል ኣብኡ ኣትየ። ካብኡ፣ ካብ ስነ ጥበብ ንትምህርቲ ከይደ፣ ድሕሪ ትምህርቲ ምምሃረይ መሊሰ፣ 87 ኣብ ስነ ጥበብ፣ ኣብ ናይ ደርፊ ዓለም ኣትየ ማለት እዩ። ሕራይ ጽቡቕ፣ ንሕና ዘይንፈልጦ እውን ኪኖቲ ድምጻዊት ምዃንኪ ብዙሕ ዕዮታት ኢኺ ትመልኪ፣ ኣዝዩ ጽቡቕ እዩ። እስከ በሊ፣ መጀመርታ ዝደረፍክያ ደርፊ እንታይ ትመስል? ማለት ናብቲ ደርፊ ምስ ዘዘኺ፣ እንታይ ኢኺ ደሪፍኪ እስከ? ሽዑ ዝነበረ ስምዒት እንታይ ይመስል ነይሩ? ናይ መን ስራሕ እዩ? እንታይ ዝብል ኣርእስቲ ነይርዋ? ትርጉማ፣ ሓሳባታ፣ መልእኽታ እንታይ ይመስል ነይሩ እስከ ብሓፈሻ? ኣነ መጀመርያ ዝደረፍክዋ 85 ቅድሚ ናብ ባህሊ ውድብ ምእታወይ ማለት እዩ። ኣብ 44፣ ብርጌድ 44 ኣብኡ መጀመርያ ደሪፈ። ግን እንታይ እያ ትብል ነይራ? ያሌሎየ ዋሌሎይ ለና ቤሌሎየ ዋሌላይ ለና ያሌሎየ ክረውድቴው ናጽነት ሊሌሎየ ከለፍረሎም ፊነናኽሲ እያ ትብል ነይራ። እንታይ ማለት እያ? ንናጽነት ክብሉ ዝሞቱ፣ ንናጽነት ክብሉ ዝወደቑ፣ እቲ ናቶም ለበዋ ተቐበልዎ ኢኹም፣ ተቐበልዎ እያ ትብል ነይራ። ሕጂ ብጣዕሚ እየ ዝፈትዋ። ድሕሪ ብዙሕ ኣይቀጸለትን። ኣብ ሓይልታት ከለኹ እየ ደሪፈያ ማለት እዩ። 87 ግን ኣብ 1987 ማለት እዩ፣ ኣብ ባህሊ ውድብ ኣትየ መጀመርያ። መን እዩ በጊስኪ ነዛ ስራሕ ደርፊ ከተቕርብያ? መን እዩ ግጥሚ፣ ዜማ፣ ናይ መን ስራሕ እዩ ነይሩ ሽዑ ንዓኺ ከም ድምፃዊት ዝሓረየኪ? እስከ ናይ ሽዑ ትዝክርዮ? ኣብ ሜዳ ኩሉ ግዜ ደፊእካ ክለምድ ከም ዘለዎ እዩ ዝግበር ነይሩ። ኣነ ከዓ እቶም ብፆትካ ደፋፊኦም እዮም ክሳይ ዝገብሩኻ። ህዝባዊ ግንባር ሓንቲ ክሳይ እንተ ነይራቶ ኣይክእልን እየ ትብል ቃል ኣይትወፅእን እያ ነይራ። ፈትና፣ ግበራ፣ ትኽእላ ኢኻ እዩ ዝመፅእ። እዚ ትኽእላ ኢኻ እዚ ሓላፍነት እዩ ዘሰክመካ። ትገብሮ ኢኻ እንድሕር ኢሎምኻስ ትገብሮ ኢኻ። ስለዚ ኣነ ብድፍኢት ናይ ብፆተይ እየ ናብ ደርፊ ኣትየ ማለት እዩ። እዚኣ ክገርመኪ፣ እዛ ዝብለኪ ዘለኹ ናይ ናፅነት ደርፋ ዝፀናሕኩ፣ ብርሃነ ኪዳነ ዝበሃል ክራር ይወቅዕ ነይሩ። ንሱ በዚ ሕጂ ክሪኦ ከለኹ እታ ክራር ትሒታትኒ። ኣነ ግን እቲ ሜጀር ዝበሃል ስለ ዘይፈልጥ ገዲፈዮ ንላዕሊ ወፂአ። ያ ላላ፣ ያ ላላ፣ ላላ ኢለ። እሱ ከዓ ታሕቲ እዩ ነይሩ። ሕጂ እቲ ከበሮ ጥራሕ እዩ ምሳይ ዝኸይድ እምበር፣ እቲ ካልእ ሙዚቃስ ኣብ እዝኒ ይነበረንን ማለት እዩ። ስለዚ ሲ ኩሉ ግዜ እየ ዝዝክራ እዚኣ። ሕራይ ሓጃይት፣ ብዙሕ ስራሕ ነይሩ ክኸውን ይኽእል እዩ ኣብ ሜዳ እስኺ ዝዓየኽዮ። ንሕጂ ግን ቀሪብናየን ዘለና ኣብ ስቱድዮና ዋልደን ከምኡውን ጎደየ ወገዶየ ጎደየ ዝብላ ኣርእስታት ዘለወን ክልቲኤን ንምዝኽኻር ቁሩብ ክንርእየን እሞ ኣብ ስቱድዮ ብዛዕባአን መበገሲ ሓሳብ እንታይ ዝመስል ከተዕልለና። ኣራይ። ጀርግድኖ ማለት ነርደት። መርሐባ። ኣወን እንቲ ዔሪ ኪነ ኽርማ ነትከፊ። ያ ይፋሌ ደኩየ ግን ነይ ነቑር ዳሃይ እዌክ ግን ኣንንቶኽ። ኣሃ ውረዋህነ ውረዋስሮ። ሃይ ዓውቲተኖብ ነስሐል እርገው ጦርሲ ዲዝንሁሎም ናና ገድር ናገሽ ነይራና ኩንኩኖ። መንእሰይ ኢኺ ነይርኪ ሽዑ ሓጃይት፣ ከምዚ ክንሪኦ ዝጸናሕና ኣዝኺ መንእሰይ ኢኺ ነይርኪ። እስከ ተዘክሮኺ ኣብ ሽዑ እዋን እስከ ንመለስ። እዘን ክልተ ደርፍታት ከም ኣብነት ኢና ቀሪብናየን ዘለና። ብኸመይ ትዝክርየን እስከ እዘን ስራሕ እዚኤን ካብቲ ዕዮኺ? እዚኤን ሲ እዛ መጀመርያ ዝጸንሐት ገዶየ ትብል ደርፈይ ብጻዕሪ ናይ ብጾተይ ኣብቲ እዋን እቲ ዝነበሩ ሙዚቀኛታት ይኹኑ ደረፍቲ፣ እቶም ሳዕሳዕቲ ብምሉኦም ኣብ ሩባ ዓራግ ኣብቲ ክሳይ ብፍላይ ልያ ጎይትኦም ንዒ፣ ንዒ በዚኣ ከምዚ ግበሊ፣ ከምዚ በሊ፣ እስኪ ከምዚ ግበሪ፣ ከምዚ እንዳበሉ እዮም ባዕሎም ነቲ ሳዕስዒት ኣነ ይነግሮም፣ ከምዚ ግበር፣ ከምዚ በል ይብሎም። ሕጂ ኣብ ግዜ እትዮም ክደርፍ ከም ዘለኒ ዝገበሩኒ ኣብቲ እዋን እቲ ብዙሓት እዮም ነይሮም። በዓል ኣኽሊሉ፣ በዓል ፍጹም፣ በዓል ወዲ ዛግር፣ ክልተ ደቂ ዛግር፣ ፍጹምን ሙሉጌታ። ሙሉጌታን ነይሮም ብዙሓት። ጆን ስዉእ ብጻይና ኦርጋኒስት እዩ ነይሩ። ብምሉኦም ወዲ እምባየ፣ ሕጂ ብፍላይ ወዲ እምባየን ፍጹምን፣ ፍጹም ወዲ ዛግርን ሲ እቲ ጊታር ሒዙ እቲ ኸኣ እቲ ምንቅስቓስ እናገበረ እዮም ዝምህሩኒ ነይሮም። ኣነ ኣብዚ እዋን እዚ ግዜ ኣይፈልጦን እየ ነይረ። ኣብ ግዜ ክኣቱ ከም ዘለኒ በዛ ደርፊ እዚኣ እዮም ምሂሮምኒ። በዛ ገዶየ ትብል በዚኣ እዮም ምሂሮምኒ። ስለዚ ኣብ ግዜ ኣትየ ምስኦም ክደርፍ ከም ዝኽእል ገይሮምኒ። ክብሪ ሃቦም ኣብዚ ደረጃ ሕጂ ዘለኽዎ ንኽበጽሕ ዝገበሩኒ እሶም እዮም ማለት እዩ። ንክብሪ ናጽነት ክመጽእ ከም ዝኾነ ድያ ትሕብር ነይራ? ከመይ እያ ነይራ እስከ እታ ትሕዝቶ ግጥሚ? እወ፣ ተሓጒሰ፣ ሓጎሰይ ይገልጽ ኣለኹ። ውላደይ ኣብ ክንዲ ሰብ በጺሑለይ፣ ተሓጒሰ እየ፣ ተሓጒሰ እያ ትብል ነይራ። ኣብ ክንዲ ወለደይ ኮይነ እየ ዝደርፍ ነይረ ማለት እዩ። ግጥሚ፣ ዜማ፣ ከምኡ እውን ኣልያ ተመላሊእኩም ኢኹም ትሰርሕዎ ነይርኩም ኣብቲ እዋን እቲ ማለት እዩ። ከመይ ነይሩ እስከ? ዜማ እቲ ኢንትሮታት እዮም ክገብሩ ዝኽእሉ። ዜማ ግን ቲፒካል ናይ ዓዲ ማለት ሲ፣ ካብቲ ናይ ዓዲ ወሲድካ ንእሽቶ ኢኻ ትጠውዮ። ሕጂ ኣብቲ ግዜ ከእትዉኒ፣ እቲ መሰጋገሪታት ክገብሩለይ እምበር፣ እቲ ዜማ፣ እቲ ግጥሚ ናተይ እዩ ነይሩ። ካብ ሽዑ ትሒዝኪ ኢኹም ግጥሚ ዜማ ትፈታተኒ ነይርኪ? ዋልዴን ትብል ግን ንሱዳን ከድና ኣብ ግርባ ዝበሃል፣ ሽመል ግርባ ዝበሃል፣ ኣብኡ ምስ ኣተና መጽናዕቲ ናይቲ ዘሎ ተዛራባይ ቋንቋ ናይቲ ብሄራት መጽናዕቲ ትገብር ኢኻ። ካባና ከይዶም ናብቲ ዓዲ፣ ናብቲ ዘዝኣተናዮ ከይዶም ክንደይ ዝኾኑ ብሌን ኣለዉ፣ ክንደይ ዝኾኑ ትግረ ኣለዉ፣ ክንደይ ዝኾኑ ሳሆ ኣለዉ፣ ክንደይ ዝኾኑ ትግርኛ ኣለዉ። ንብምልኦም ንትሽዓቲኦም ብሄራት ኣጽኒዖም እዮም ዝመጹ። ሽዑ እዋን ኣብ ህይወተይ ዘይርስዓ ቀዳማይ ትግረ ነይሩ፣ ካልኣይ ብሌን ነይሩ፣ ሳልሳይ ትግርኛ ነይሩ፣ ራብዓይ፣ ኖ፣ ተጋግየ፣ ሳልሳይ ሳሆ ነይሮም፣ ራብዓይ ከዓ ትግርኛ። እዚ ከምኡ ገይሮም ሰሪዖሞ ነተን ትሽዓቲኤን ብሄራት ብብዝሒ ናይቲ ህዝቢ ኣብኡ ሰማዓይ ዘሎ ብኡ እዩ ዝስራዕ ነይሩ። ከምዚ ሕጂ ዝጠዓመካ ምስራዕ ኣይኮነን። ሽዑ በቲ ህዝቢ ክሰምዖ ዝኽእል። ሽዑ ሓንቲ ጥራይ እየ ሒዘ ከይደ ኣነ። እንታይ ይግበሩ? ሽዑ ወዲ ዛግር ሙሉጌታን ወዲ ዛግር ፍጹምን ክልቲኦም ሓለፍቲ ናይ ክሳይ ስለ ዝነበሩ፣ ሙሉጌታ ነይሩ ሓላፊ ናይ ሙዚቃ፣ ጽውዓኒ፣ እንታይ ክንገብር ንኽእል? ምኽንያቱ ብዝሒ ብሌን ኣለዉ ኣብዚ። እንታይ ክንገብር ንኽእል? መሓራይ ደርፊ ክገብር እኽእል እየ። ሓራይ ኢለ፣ ንዕናይ በልበት ኢሉ በይንና ክንደርፍ ጀሚርና። ሕጂ በዚኣ ኣላሚዱ፣ ንእሽተይ ኣላሚዱኒ ገዲፉኒ ኸይድ። ድሕሪኡ ፍጹም ምሉእቲ መዓልቲ ኣነ ደርፍ ንሱ ይሃርም፣ ኣነ ደርፍ ንሱ ይሃርም፣ ተረባሪብና ምሉእ መዓልቲ። ሕጂ ሰዓት 5:30 ገለ ምስ ኮነ፣ ደሓን ሕጂ ነዕርፍ ቁሩብ፣ ምኽንያቱ ምርኢት ስለ ዘለና ኢሉኒ። ሓራይ ኢልና ምሉእ መዓልቲ ፕሮቫ ገይረ ኣትየያ። ኣትየያ ምሸት ምስ ኣተኹ እቲ ኦዴንስ፣ መጀመርያ ንገዶየ እየ ደሪፈ። ድሕሪኣ ነዛ ዋልዴን ምስ ደረፍኩ፣ እቲ ኦዴንስ ብኽያት ምስ ጀመረ፣ ኣነ ከዓ በኽየ። ገዲፍኪ በኽየ ገዲፈዮ፣ በቃ ክሳይ ኮይነ፣ መንጎ ድፍእ ድፍእ ኣቢሎም፣ ንጆኺ ገለ መለ ኢሎም፣ ደሪፈ ወፂአ። ተቐባልነት ኣብ ሕፀር ዝበለ ሰዓት ብዙሕ ዕዮ ሓሳባት ኣበርኪትኩም ማለት እዩ። ሕራይ ሓጃይት፣ ምናልባት ካብ ሜዳ ከይንወፅእ፣ ሕጂ ድሕሪ ናፅነት ዘበርከትክዮም ዕዮታት ክንድህስስ እሞ፣ ምናልባት ኣብ ሜዳ ዝኾነ ነገር ከይንርስዕ ናባኻ ክገድፎ እስከ፣ እንታይ ኣለኪ ተዘክሮ ኣብ ናይ ደርፊ፣ ኣብቲ ሽዑ ዝነበረ ናይ ስራሕ ዕዮታትኪ ኣብ ደርፍታት ንኻልእ ድምፃውያን ከትህቢ ነይርኪ ዶ? ግጥሚ ዜማ ከመይ ነይሩ እስከ? ቅድሚ ኣብ ሜዳ ወላ ሓንቲ ንርእሰይ እውን ዳርጋ ብሰንከልከል ስለ ዝኾነ፣ ወላ ሓንቲ ክህብ ኣይክእልን እየ ነይረ። ኣብዚ ግን ዝሓተተኒ ኣይ የብልኒ፣ ወይ ሓቲቶምኒ ወይ ኣበርኪተ፣ ነናእሽቱ ይህብ እየ። ከም ኣብነት፣ እዚ ተጋይሸ መንግስቲ ማለት እዩ፣ ንመንግስቲ ሂበ ኣለኹ። ገለ ገለ ርስዐዮም ኣለኹ፣ ገለ ገለ ንኣሽቱ ነገራት ይህብ እየ። ኣብ ሜዳ ግን ብዙሕ እዩ፣ ሰፊሕ ስለ ዝኾነስ ክነብል ኣይንኽእልን። ደሓን ካልእ ግዜ ዕድል እንታይ ብከምኡ ግን ክገልጽ ይኽእል? ከነዕልለሉ ኢና። ሕራይ፣ ድሕሪ ናጽነት ምስ ጉጅለ ባህሊ ስምሪት ብምዃን እውን ብዙሕ ዕዮታት ሰሪሕኪ ኣለኺ፣ ነቲ ባህሊ ዘንጸባርቕ ዕዮታት። እስከ ሓንቲ ካብአን ሸንገሊ ዝብል ኣርእስቲ ዘለዋ ስራሕኪ፣ ግጥሚ ዜማ ብኣኺ ኢኺ ሰሪሕክያ፣ ንሳ እውን እታ ስራሕ። እስከ መበገሲ ሓሳብ እንታይ እዩ ነይሩ? ብኸመይ ከ ዓየኽያ ነዚኣ ኸ? እዚኣ እቲ ሸንገሊ ኣብ ብሄረ ብሌን ሓያል እዩ። ሽንጋለ ብጣዕሚ ሓያል እዩ። ንዕኡ ዘይሰገረ ኣብ ዝኾነ እዋን ዝኾነ ነገር ክሓትት ኣይክእልን። መሰል የብሉን። ሕሉፍ ሓሊፉ ወላ ኣብ ጸጊምዎም ኣብ መርድእ እቲ ዝኸፍአ እሱ እንድዩ፣ ወላ መርድእ ክኸይድ ኣይክእልን። ምኽንያቱ ከም እሙን ስለ ዘይውሰድ፣ ሸንገሊ ብኡ ክትሰግር ስለ ዘለካ፣ ወላ ብደርፊ ክገልጾ ኢለ እየ ገይረዮ። እንታይ ማለት ድዩ? ሕጂ ሸንገሊ ባህላዊ ግዴታ ክትሰግሮ ዘለካ ኣሎ። ሕጂ ከምዚ እቲ ሰፊሕ ስለ ዝኾነስ ክብሎ እውን ኣይክእልን። ክትሰግሮ ናይ ግድን ዘለካ ባህላዊ ግዴታታት ኣሎ። ነዚ ባህላዊ ግዴታታት እንድሕር ዘይትገብር ኮንካ ግን ከም ንእሽተይ ቆልዓ ኢኻ ተሓሲብካ ኩሉ ግዜ ክሳይ ገይሩካ ይሓልፍ። ሰብ ግዳ፣ ኩሶ ግዳ ጸውዑልና፣ ኩሶ እንተልዩ ጸውዑልና፣ ኩሶ ጥራይ ዘለ፣ ኣይ እሱስ ኢሎም እዮም ዝሰግርዎ። ምክንያቱ ኣይሰገረን፣ ነቲ ዝግብኦ ነገራት ሲ ኣይገበረን ኣሎ። ስለዚ ሲ ሰፊሕ እዩ እቲ ኣርእስቲ። ከምዚ ዝበልክዮ ዓይነት ክብደት እንተ ደኣ ሃልይዎ እስከ ህዝቢ ምስ ተዓዘቦ እንታይ ዓይነት ርእይቶታት መጺኪ? ብልክዕ ኣንጸባሪቕክዮ ዶ ኣብ ደርፊ? ይጎድሎ እንድዩ፣ እቲ ልክዕ ክተንጸባርቕ ኣይትኽእልን ኢኻ። ምኽንያቱ ደርፍስ እንተ በዝሐት ናይ 5 ደቂቕ ዕድል እዩ ዘለካ። ኣብ 5 ደቂቕ ንኩሉ ክትጠቕሶ። ሕጂ ግበር ነዚ ባህላዊ ግዴታታትካ፣ ኣሰር ናይ ኣሕዋትካ፣ ናይ ኣቦታትካ ረጊጽካ ሕለፍ እየ ዝብል እምበሪ፣ ብሰፍሑ ተስፋ ኣለኒ። ሕጂ ፊልም ይፍትን ኣለኹ፣ ኣብኡ ኣስፊሐ ክቐርብ። ሸንገሊና ሸንገሊ፣ ሸንገሊና ወልሽካ፣ ከውርሲና ኮኽሊ፣ መደብ ትከኽሮካ። ሉሚና ኮኽሊ፣ ሉሚና ከውርሱ ኮኽሊ፣ ሉሚና ኮክሊ፣ ሉሚና ኮክሊ፣ ከውርሱ ኮክሊ፣ ሉሚና ኮበሊ፣ ሉሚና ኮበሊ፣ ኩስና ሰድሮ ክወር። ከምኡ እውን ስምዶ ትብል እውን ኣብታ ሽዑ እዋን ማለት ኣብታ ካሴት ዝሰራሕክያ እውን ኣላ። እዚኣ እውን ግጥሚ ዜማ ብኣኺ እያ ተሰሪሓ። መሳርሒት ሙዚቃ ፋምፋም ተጠቂምኪ እውን ካብ ሰራሕክየን ስራሕክየን እሞ እስከ እዚኣ ኸ ብኸመይ ኢኺ ተበጊስኪ ዓይኽያ? ፍቕራዊት መዳይ ድያ? መልእኽታ እንታይ እዩ ዝመስል? እዚኣ እውን ባህላዊ ክሳይ እያ። ቅድሚ መርዓኺ ወይ ቅድሚ መርዕኡ ንወዲ ኩሉ ግዜ ቅድሚ ሳልስቲ ዝግበር ኣሎ። ወላ ንጓል ወላ ንወዲ። ሕጂ ቅድሚ መርዓ እትገብሮ ክሳይ፣ ባህላዊ ክሳይ ስለ ዘሎ ንዕኡ ንምግላጽ እዩ። እዚ እውን ኣሎ እየ ዝብል ዘለኹ። ሕጂ ወዲ ከምኡ ግበረሉ፣ ጓል ከምኡ ግበረላ። ሰዓት 4 ለይቲ ተሲእኪ ወላ 3:30 ይኹን ተሲእኪ እንዳሕመምኩ ከይቀደሙኺ ቀልጥፊ እናተባሃልኪ ተሲእኪ ኢኺ ትሰምዲ። ስምዶ እውን ከምኡ እዩ ማለት እዩ። እሱ እውን ባህላዊ እዩ፣ ቅድሚ መርዓ ክግበር ዝኽእል። ከምዚ እውን ይግበር እዩ ኢለ እየ ዘዘኻኽር ዘለኹ። ሕራይ፣ እስከ መሳርሒት ሙዚቃ ፋምፋም ተጠቂምኪ ነይርኪ። እስከ ካብ መዓስ ኢኺ ክትጥቀምላ ጀሚርኪ ነዚኣ? ብኸመይ ኢኻ ክትመልካ? ቀላል ድያ? ከመይ እያ እስከ? ኣዎ፣ ቀሊል እዩ። እንድሕሪ ክገብሮ እየ ኢልካሲ ትገብሮ ኢኻ። ማለት እታ ትጽግመካ እታ ግዜ እያ። ኣብታ ግዜ ምስታ ከበሮ፣ ምስታ ሙዚቃ፣ ንኣብነት ኣነ ሕጂ መብዛሕትኡ ግዜ ምስ ኮቦሮ ጥራሕ እየ ዝኣቱ። ሙዚቃ ልክዕ እታ ክሳይ ቀልጢፈ ከምፅኣ ኣይክእልን። ሕጂ ግዜ ንኸይወስድ እታ ሜጀር፣ ነታ ሜጀር ሲ ነቶም ሙዚቃ ሰሚዐ ከምፅኣ ቁሩብ ነቲ ኦድየንስ ከሰልችዎ እየ። ስለዚ እንታይ ገብር፣ ይፈልጥዋ እዮም እታ ክሳይ፣ ብቐጥታ ከምዚኣ ምስ ገበርኮ ንሳቶም ይቆርፁ፣ ኣነ ከዓ ይኣቱ። ኣብ ብሄረ ቢሌን ኣላ ማለት እዩ እዛ መሳርሒት? ልክዕ፣ ብብዝሒ ኣላ፣ ትጥቀሙላ ኣላ፣ ኢኹም? ኣላ። እስከ ካብተን ዘቕረብክወን ክልተ ደርፍታት እየን ተሪፈናን ዘለዋ ሓጃይት። ኩምብራዛ ትብል ስራሕ እውን ተዓዚበልኪ ኣለኹ። ፍልይቲ ስራሕ ካብቲ ካልእ እዋን ክሳብ እዚ ሕጂ እውን ዝተዓዘብክዎ። እስከ ከመይ እያ እዛ ኩምብራዛ? መበገሲ ሓሳብ ከመይ እዩ? እንታይ እዩ ዝመስል? ኩምብራዛ ኣብ ኪርኪር እንድያ ትበሃል። እዛ ኣብ ኪርኪር እዚኣ ዝሃብካያ ዜማ ትደግም እያ። ጭሩ እያ። ከምዚ ልክዕ ከምቲ ተኸዲነዮ ዝነበርኩ ጨርቂ ከምኡ እያ እቲ ሕብራ። ጥራይ ብክሳይ ከምዚ ዝበለ ኣለዋ፣ ብድሕሪት ከዓ ከምዚ ኣፍራዛ፣ ልክዕ ኣፍራዛ እዩ እቲ ክሳያ ተቐርፃ። ሕጂ ልክዕ ኣብ ገለ እዋን እዚ መብዛሕትኡ ኣብ ማይ ፅቡቕ ጃሕ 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 ዝብል ቦታታት ዘለዎ መብዛሕትኦን ኣብኡ ይርከባ። ሕጂ እያ ትብል፣ ልክዕ ነቲ ማይ እያ ተንፀባርቕ ማለት እዩ። ክትደርፍ ከለኻ ከዓ ትስዕስዕ። ክትደርፍላ እንድሕሪ ኮንኪ ትስዕስዕ፣ ከም ስርዓት ከምዚ ትብል፣ ከምዚ ትብል፣ ከምዚ ከዓ ትብል። ሕጂ ካብኡ ተበጊሰ ነታ ጭሩ ዘኪረ እየ ነዛ ድርሰት እዚኣ ኣምፂአያ። እቲ ክዳን ባዕለይ፣ እቲ ምንቅስቃስ ባዕለይ ኩላ ክሳይ ገይረ ደሪሰ ሂበዮ ማለት እዩ። መፅናዕቲ ጌርክላ ኢኺ ማለት እዩ ቀዲምኪ? እወ። ሓራይ ክንሰምዓ ቁሩብ ነታ ደርፊ እሞ፣ ብድሕሪኣ ዘላ ስራሕኪ ክንዕዘብ። ኣረ ሓጃይት፣ ፍሉይ ተዘክሮ ዘለኪ እያ ትመስሊ ብዛ ደርፊ። እስከ እሞ ገለ ብዛዕባ ንናጽነት ኢለ እቲ እዋን ሕማቕ እዋን እዩ ነይሩ። ናይ ሳልሳይ ወራር ናይ ወያነ ዝነበረሉ እዋናት እዩ ነይሩ። ኣብዚ እዋን እዚ፣ ወላ እኳ ነታ ጭሩ ይጥቀሳ እምበር፣ እቲ ቁራዕ ፈሊሑ እዩ። እቲ መኾስ ኣቕርብዮ፣ እቲ ሓሪጭ ኸኣ ኣዳልውዮ። ተዳለዊ፣ ተዳለዊ፣ ኩሉ ይመጸኪ ኣሎ፣ ተዳለዊ። ጋሻኺ ይኣቱ ኣሎ፣ ጋሻኺ ተቐበልዮ እያ ትብል እታ ግጥሚ። ሕጂ እዛ ደርፊ እዛ፣ ማለት ሒዝኩማ ዘለኹም ሲ፣ እዚ ሳምፕል ንሳዕሳዕቲ ዝገበርክዎ እዩ ነይሩ። ሓራይ ሓጃይት፣ ኣብ መወዳእታ ናይ መወዳእታ ደርፊ ስቱድዮ ከስምዑና እዮም። ኣብ 25 ዓመት በዓል ናጽነት ኣዋዲ ዝብል ኣርእስቲ እዩ ዘለዋ። ኣብ ብዙሕ ሰብ እውን ኣብ መጸውዒ ቴሌፎን ይኹን ኣብ ካልእ ተፈታዊት ካብ ዝኾና ደርፍታትኪ ሓንቲ እያ። የቐነለይ። ጽቡቕቲ ስራሕ እያ፣ ግጥምን ዜማን እውን ብኣኺ እያ ተሰሪሓ። ንዓ ክንሰምዓ ኢና ቁሩብ፣ ብዛዕባኣ ገለ ሓበሬታ ትህብና፣ ብኣ ክንዛዝም። ከምዚ ዝተዓዘብናዮ ሓጃይት ኣብዚ ዓመት እዚኣ ኣብ 25 በዓል ናጽነት ሃገርና ፍሉይ ዝኾነ ስራሕ እዩ ብሃገር ደረጃ ተዳልዩ። ኣብኡ ዝቐረበ ስራሕ እውን ፍሉይ ከም ምንባሩ ደርፍኺ ሓንቲ ካብቲ ነቲ በዓል ዘጸበቐት እያ ነይራ። እስከ ብዛዕባ እንታይ ዝመስል መበገሲ ብዛዕባ ኣዕሊልና ክንዛዝም። እወ፣ እዛ ደርፊ እዚኣ ኣብቲ ዓዋዲ እያ ትብል፣ ባህልና እያ ትብል። ባህልና እንበልዓሉ፣ እንሰትየሉ፣ እንወፍረሉ፣ እንኣትወሉ ኩሉ እያ ትጠቅስ። ህዝብና ከመይ እዩ? ከመይ እዩ? ነጋሽኡ ከመይ ይቕበል? ብሕጉስ መንፈስ ጥራይ ዘይኮነ፣ ከብልዕ እውን ንእሽተይ በሊዑ ዘየብል፣ ደይጸገበ ኮይኑ ዝስምዖ እዩ ህዝብና። በሊዕካስ ትጸግብ ደይመስሎ እዩ ህዝብና ኢለ እየ ዝገልጽ ዘለኹ። እዚ ዜማ ናይ ገብረ ወልደርፌ። ግጥሚ ናተይ ሓጃይት ምንዳይ ማለት እዩ። ስለዚ ቁሩብ ልውጥ ክብለልካ እንተኾይኑ፣ ገለ ሓደ ሓደ ግዜስ ልውጥ ክተብል ካልእ ዜማታት ተምጽእ ኢኻ። እምበር ብዙሕ ግዜ ኣነ ኣየብልን ብዜማ ብግጥመይ ስለ ዘብል። ግን ሕጂ ኣብዚ ቀረባ እዋን ኣርባዕተ ደርፍታት፣ ሰለስተ ዝወጻ ኣብ ናጽነት ዘበልክወን ሓንቲ ኸኣ ዘየበለት ኣላ። ዜማ ካብ ገብረ ወልደርፍኤል ዝበሃል፣ ካብኡ ዜማ ካብኡ ወሲደ። ሰሪሕክያ። እስከ ንእሽተይ ብድምጽኺ ብቐጥታ ሰሚዕና ምሳና ስለ ዘለኺ ከተስምዕና። ሕራይ። መርሓባቦ መርሓባ፣ መርሓባቦ ዓዳቲነው መርሓባ፣ መርሓባቦ መርሓባ፣ መርሓባቦ ዓዳቲነው መርሓባ፣ ሕሹም ሻው ግን ዓዋዲ፣ ክምሽ ክምሽ ኣበጋ። ሕራይ ሓጃይት፣ ኣብ መወዳእታ ተመስግንዮም ትደልዪ ሰባት ንእግሪ መንገድኺ እንተ ደኣ ሃልዮም ናባኺ ክገድፎ፣ ብኡ ክንዛዝም ብዙሕ ስራሕ እዩ ዘለኪ፣ ሰዓትና ብምእካሉ። እስኹም እውን ብዙሕ ስራሕ ከለኩም እንዲኹም ቀርቂርኩም ኣበይ ኣቢልኩምኒ። መጀመርያ ንዓኻትኩም የመስግን። ዘኪርኩም ኣብዚ መኣዲ እዚ ዝቐረብኩምኒ፣ በሊዕካስ ኣይጽገብን እዩ። ጥዑም ነገር ኣይጽገብን እዩ። ስለዚ ሲ ነዛ ዕድመ እዚኣ ዘበልኩምለይ፣ ምስ መሳርሕትኺ ንዓኺ የመስግን። ድሕሪኡ በዓል ቤተይ ብጣዕሚ ኣበይ ኢኺ፣ እንታይ ኢኺ ዘይብሉ፣ ኣብ ዝኾነ እዋን እንቅፋት ዘይብሉ ከም ናተይሲ ንኹልኽን ይፍጠረልክን። ንዑ የመስግን። ውላደይ፣ በዓል ቤተይ፣ መሳርሕተይ ብምሉኦም ስምሪት። ምኽንያቱ ኣነ ክጽብቕ እንተኾይነ ንሶም ከኣ ክጽብቑለይ ኣለዎም። ስለዚ ስምሪት ብምሉኦም ሙዚቀኛታቶም፣ ተልሃይቶም ብምሉኦም፣ ወላ ደረፍቶም። ስለዚ ሲ ኣነ ክጽብቕ ተኾይነ ንሶም ክጽብቑ፣ ኣነ ክጽብቕ ኣለኒ። ኣነ ክጽብቕ ተኾይነ ከኣ ንሶም ክጽብቑ ኣለዎም። ስለዚ ተተሓሓዘ ስለ ዝኾነ ንዕኦም ከኣ የመስግን። የቐንየለይ ከኣ ማክዳ ጓለይ ከኣ። ሕራይ ሓጃይት፣ ስራሕኪ እዩ። ከምቲ ዝበልክዮ ካልእ ዕዮታት ኣብ ምድላው ኢኺ ትርከቢ ዘለኺ። መስቲ ካልእ ስራሕኪ ኣብ ካልእ እዋን ክንራኸብ ተስፋ ይገብር። ኢንሻላህ። ንሎሚ የቐንየለይ። የቐንየለይ እምበር ኣነ ኸኣ። ክቡራትን ክቡራንን ተኸታተልትና፣ ምስ ገዲም ድምጻዊት ሓጃይት መንደል ከነካይዶ ዝጸናሕና ዕላል ኣብ ዛዚምና ኣለና። ኣብ ንኡስ መደብ ጋሻ ህርመት ዝቕጽል መደብ ህርመት ክትከታተሉ ብኽብሪ ይዕድም። ምስ ገዲም ድምጻዊት ሓጃይት መንደል ዘካየድናዮ ዕላል ከመይ ተኸታቲልኩሞ ክቡራት ተኸታተልቲ? ንሕጂ እምበኣር ካብዚ ቀጺልና ናብ መንእሰይ ድምጻዊ ሃገርና ረዘነ ኣለም ኢና ክንሰግር። ምጽማመይ ዝብል ስራሕ፣ ሕጂ እውን እዚ ድምጻዊ እዚ ሓዳሽ ስራሕ ቀሪብልና ይርከብ። ንሎሚ ምርጫና ጌርናያ ኣለና፣ እዛ ደርፉ ንከታተል። ብኸመይ ስራሕ፣ ብኸመይ ምውህሃድ ግጥምን ካሊእን እዩ ሎሚ ኸ ቀሪብልና እዚ ድምጻዊ እዚ? ብሓባር ክንከታተሎ።